سلام كمي تخونو كبرات تخاتاتل تي جي استوديو نحجي زتدالو زيناتات حيزلكم مزيلخو سناي مكتتال آب دوبوب كوريا آب زتگاب آخيبا دوبوب كوريان هاگرات افريقان كسات افزقن يه ولك ملاخي إسياس افوركين بزي زخون فرا كمزت ملسة تحبيرم ابتي 48 مرحتي هاجراتن كفل غزاتاتن افريكا زتساتف و اخيبا دوبوب كوريان افريكان تي نلعلي 13 تات عمتات بزي قوامن مرچان حزب الناصنتن هاجرنا عن ونز مرح زلو اسياسون قدم كلت معالتات مجمرت اخيبا ابرس كتمات هاجر اغرو زنبر خوينم انت خونه اب مملاسو كن كم زيت عمو يو زحبر زلم እዚ ካብ ኩናትን ወረ ኩናትን ወጻኢ ክነብር ዘይክእልን አድናቂ መራሕቲ ሩሲያ ቻይናን ሰሜን ኮሪያን ምዃኑ ዝንገረሉ ኢሳያስ ብሰንኪ ዝኽተሎ ዘሎ አዕናዊ ዝኾነ ፖለቲካውን ዲፕሎማሲውን ፖሊሲታት አህግራውን ዓለማውን ተነፅሎታት ገጢምዎ ዘሎ ኮይኖም ብፍላይ ድሕርቲ ልዑላዊ ግዛኣት ትግራይ ጥሒሱ ብምእታው ወራር ምፍጻሙን ኣብ ባይቶ ፀጥታ ቀሪቡ ንወራር ሩስያ ኣብ ልዕሊ ዩክሬን ምድጋፉን ካብ ማሕበረሰብ ዓለም ተሪር ኩነን የ ክቕርበሉ ጸኒሑን ዘሎን ከም ውፅኢት ናይዚ ድማ ኣብቲ ኣብ ደቡብ ኮርያ ዝተኻየደ ኣኼባ ዳርጋ ኩሎም መራሕቲ ምስ ደቡብ ኮርያ ናይ ንግድን ወፍርን ስምምዓት ክፈራረሙን ከለውን ውልቀ መላኺ ኢሳያስ ግና ብዘይ ዝኾነ ፍረ ክምለስ ዩ ተራእዮም መራሕቲ ኣብ ዞባና ናይ ዝርከባ ሃገራት ኢትዮጵያ ታንዛኒያ ጅቡትን ኬንያን ምስ ደቡብ ኮርያ ናይ ቢልዮናት ዶላራት ውዕል ንግድን ወፍርን ክፈራረማን ከለዋ ኢሳያስ ግን ምስ ፕረዚደንት ዩን ሱክዮል ኣብ ክልታው ረብሓታት ዘተኮረ ዘተ ኣካይዱ ዝብል ዘይኑ ፅር ሓበሬታ ጥራእዩ ብመንገዲ ኣፈኝኡ የማነ ቻርሊ ተዘርጊሑ ዘሎ ስርዓታት ኢሳያስን ኣብይን ኣብ ልዕሊ ህዝብን መራሕትን ትግራይ ምትእምማን ከይህሉን ውዕል ፕሪቶርያ ተግባራዊ ከይከውንን ሰፊዕ ፕሮፓጋንዳዊ ዘመተ ምክያድ ቀፂሎምሉ ኣብ ዘለውሉ እዋን ኣብ ልዕሊ ፕረዚደንት ግዜያዊ ምምሕዳር ትግራይ ጌታቸው ረዳ ናይ ቅትለት ፈተነ ተኻይዱ ዝብል ናይ ሓሶት ዜና የጋውሕ ኣለውን እዚ ናይ ሓሶት ዜና ብመንገዲ ፕሮፓጋንዲስት ኣብይን ኢሳያስን ዝኾኑ ኮራኩር ብልፅግናን ህግደፍን ከምኡውን ባንዳታት ተጋሩን ዝጋዋሕ ዘሎ ኮይኖም መቕፀልታ ናይቲ ብተደጋጋሚ መርትዑን ጭብጥን ዘይብሉ ክቐርብ ዝፀንሐ ናይ ባዶ 3 ወረታት ድማ እዮም ኣብ ልዕሊ ህዝብን መራሕትን ትግራይ ብዘለዎም ፅልኢ ዕርክነቶም ዘደልደሉን ረብሓታቶም ዝረጋገፁን ስርዓታት ኢሳያስን ኣብይን ውዕል ፕሪቶርያ ንምጥሓስ ዓቕሊ ህዝቢ ሰራዊት መራሕትን ትግራይ ዝፈታትን ዝተፈላለዩ ፕሮፓጋንዳን ናይ ምትንኳይ ፈተነታትን ከካይዱ ፀኒሖምን ዘለውን ኮይኖም ባህርያት እዞም ስርዓታት ዝፈለጡ ህዝብን መራሕትን ትግራይ ግን ክሳብ ሕጂ ብዓቕሊ ክፅመምዎም እዮም ዝረኣዩ ዘለውን ብሸውዓተ ጥቅምቲ ብሓማስ ጅሆ ተታሒዞም ካብ ዝተወሰዱ 4 ትማል ብዝተኻየደ ስርሒት ናፃ ወፂኦም ናብ ስድሮኦም ከም ዝተፀንበሩ እስራኤል ክትሕብርን ከላ ሰብ መዚ ፍልስጥኤም በቲ ስርሒት ሓያሎ ሰለሞን ሰባት ከም ዝተቐተሉ ገሊፆም እቶም ብሸውዓተ ጥቅምቲ ካብ ናይ ሙዚቃ ፈስቲቫል ብሓማስ ጅሆ ተታሒዞም ን8 ኣዋርሕ ኣብ ትሕቲ ቀይዲ ሓማስ ዝፀንሖ ትማል ቀዳም በቲ ፍሉይ ስርሒት እስራኤል ነፃ ዝወፁን ጓል 26 ዓመት ወዲ 22 ወዲ 27 ከምኡውን ወዲ 41 ዓመት ከም ዝኾኑ እስራኤል ሓቢራ ሰራዊት እስራኤል ብደብዳብ ነፈርት እናተሰነዩ ኣብ ከባቢ ንሶራት ብዘካየድዎ ስርሒት እዮም ነዞም 4 ብሓማስ ጅሆ ተታሒዞም ዝነበሩ ነፃ ከውፅዎም ክኢሎም ዘለውን እንተኾነ ሰብ መዚ ፍልስጥኤም በቲ ስርሒት ሓያሎ ሰባት ከም ዝተቐተሉ ገሊፆም ኣለውን ኣብ ቃዛ ዝርከባ ክልተ ሆስፒታላት ብሰንኪቲ እስራኤል ዘካየደቶ ስርሒት 70 ሰባት ከም ዝተቐተሉ ኣረጋጊፅና ኣለና ክብላን ከለዋ ቤት ፅሕፈት ሚድያ ሓማስ ብወገኑ ቁፅሪ ምውታት ብውሕዱ 210 ከም ዝኾነ ገሊፆ እንተኾነ እዚ ብናፃ ኣካል ክረጋገፅ ኣይከኣለን ኣሎም ወሃቢ ቃል ሰራዊት እስራኤል ዳንኤል ሃጋሪ ብወገኑ ቁፅሪ በቲ ደብዳብ ዝሞቱ ሰባት ትሕቲ 100 ምዃኑ ጠቒሱም
አብ ማህበራዊ ሚዲያ ዝተዘርገሐ ምስልታት እትደብዳብ አዚዩ ጽዕጽዕ ምንባሩን ሆስፒታላት ብህሩማትን ምውታትን አዕለቕሊቕን ከለዋ ዘርኢ ኮይኖም ካብ መንጎቶም ዝመቱ ቆልዑ ከም ዝነበሩን ኣብቲ ምስሊ ይረአ እዩ። ወሃቢ ቃል ሰራዊት እስራኤል ዳንኤል ሃጋሪ እቲ ስርሒት አዚዩ ቁርጡውን ዕላምኡ ዝሃረመን ከም ዝነበረ እዩ ገሊጹ። ኣብቲ ስርሒት ሓደ ካብ ፍሉያት ሓይልታት እስራኤል ተሃሪሙ ናብ ሆስፒታል ምስ በፅሐ ከም ዝመተውን ክፍለጥ ተኻኢሉሎም። ዳንኤል ሃጋሪ ኣርባዕትኦም እቶም ካብ ሓማስ ናፃ ዝወፁ ጥዕንኦም ኣብ ጽቡቕ ኩነታት ከም ዝርከብን ኣብ ጥቓ ከተማ ተል ኣቪቭ ኣብ ዝርከብ ማእከል ጥዕና ምስድሮም ክራኸቡ ከም ዝተገበረን ገሊጾም። ቀዳማይ ሚኒስትር እስራኤል ቤንጃሚን ነታንያሁ ነቲ ብሰራዊት እስራኤል ዝተኻየደ ስርሒት ብምንኣድ ትብዓትን ብልሓትን ስርሒት ብምባል ገሊጽዎም። እቲ ቀዳማይ ሚኒስትር ብምስዓብ ነቲ ስርሒት ክሳብ ንውድኦን ነቶም ብህወቶም ጅሆ ተታሒዞም ዘለውን ሬሳ ናይቶም ዝሞቱን ኩሎም ናብ ገዝኦም ክሳብ ንመልሶም ስርሒታት ካብ ምክያደው ኣይክብልን እዩ ክብል ገሊጹም። ሚኒስትር ምክልኻል እስራኤል ዮኣቭ ጋላንት ብወገኖም ሰራዊት እስራኤል ነቶም ኣርባዕተ ናፃ ንምውፃእ ናብ ቡርታዕ ሓዊ ከም ዝኣተወ ብምግላጽ ኣነ ኣብ ሰራዊት እስራኤል ን47 ዓመታት የሰሪሐ እዚ ስርሒት ከዓ ሓደ ካብቶም ብዓይነይ ዝተዓዘብክዎ ጅግንነታዊ ስርሒታት እዩ ክብል ገሊጹም። ኣብቲ ስርሒት ኣሜሪካ ንእስራኤል ስልያዊ ሓበሬታ ብምስናቕ ከም ዝተሓጋገዘት መሻርክቲ ቢቢሲ ዝኾነት ማዕከን ዜና ሲቢኤስ ካብ ሰብ መዚ ኣሜሪካ ብዝተረኸበ ሓበሬታ ከተረጋግጾ ክኢላ እያ። ስድራ ናይቶም ናፃ ዝወፁ ኣብ ዝሃብዎ መግለፂ እቲ ስርሒት ኣዝዩ ዝድነቕ ምንባሩ ብምግላጽ ንሰራዊት እስራኤል ኣመስጊኖም። እቶም ስድራ ብምስዓብ መንግስቲ እስራኤል ገና ነቶም ኣብ ትሕቲ ሓማስ ጅሆ ተታሒዞም ዘለዎ 120 ናፃ ናይ ምውፃእ ሓላፍነት ከም ዘለዎ ኣዘኻኺሮም። እቲ ስርሒት ኣብ ጥቓ መዓስከር ተመዛበልቲ ንሱራት ዝተኻየደ ኮይኑ ኣብ ጥቓ ብዙሕ ሰብ ብፃዕቂ ዝነብሮ ስለ ዝተኻየደ ብዙሕ ሞት ከም ዘኸተለ እዩ ብወገን ፍልስጤን ዝሕበር ዘሎም። ሰብ መዚ ሓማስ በቲ እስራኤል ትማሊ ዘካየደቶ ስርሒት ብውሕዱ 400 ሰባት ከም ዝቆሰሊኦም ዝሕብሩም። ፕረዚደንት ፍልስጤን መሓመድ ዓባስ ባይቶ ፀጥታ ሕብራት ሃገራት ነቲ ብእስራኤል ዝካየድ ዘሎ ደማዊ ፅንተት ዝብል ቃል ተጠቒሙ ዝፀውዖ ብህፁፅ ክዝተየሉ ፀዊዐ። ላዕለዋይ ወኪል ጉዳያት ወፃኢ ኤውሮጳዊ ሕብረት ዝኾነ ጆሴፍ ቦሬል ብትዊተር ኣብ ዝመሓላለፎ መልእኽቲ እውን ካብ ቃዛ ዝመፀና ዘሎ ፀብጻብ ካልእ ፅንተት ሰለማውያን ሰባት ዘርኢ እዩ ድሕር ምባል ነዚ ብከቢድ ንኽንኖ ብቕፅበት ክኣደው ክብል ኣለዎ ኢሉ። ዕጡቃት ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍናው ኣስታት 1200 ቀቲሎም 251 ሰባት ጅሆ ሒዞም ምስ ወሰዶ እስራኤል ብዘካየደቶ ተደጋጋሚ መጥቃዕትታት ቁፅሪ ኣብ ቃዛ ናይ ዝሞቱ ሰለማውያን ሰባት 36801 ከም ዝበፅሐ ፀብጻባት ይሕብሩ። ኣብ ዝሓለፈ ሕዳር ኣብ መንጎ ሓማስን እስራኤልን ብዝተገብረ ስምምዕ ካብቶም ጅሆ ተታሒዞም ዝነበሩ 105 ናፃ ክልቀቁ ከለውን እስራኤል ብወገና ካብቶም ኣሲራቶም ዝነበረት ፍልስጥማውያን 240 ናፃ ከም ዝሰደደት ይዝከር። ፕሬዚደንት ሩስያ ቪላድሚር ፑቲን ሃገራት ኤውሮጳ ክገጥመን ዝኽእል መጥቃዕቲ ክከላኸላ ብቕዓት የብለንን ክብል ገሊጹም። ፕሬዚደንት ቪላድሚር ፑቲን ኣብቲ ኣብ መንጎ ሩስያን ዩክሬንን ዝካየድ ዘሎ ኩናት ንዩክሬን ዝሕግዛ ዘለዋ ሃገራት ኤውሮጳ ኣብ ዘጠንቅቐሉ ኣጋጣሚ እዩ ነዚሉ። ኣሜሪካ እውን ናብ ኤውሮጳ መፅያ እንተተደመረት እኳ ሩስያ ካብቲ ኣብ መሬት ኤውሮጳ ዘሎ ንላዕሊ ኒኩሌራዊ ኣፅዋር ኣለዋ ክብል ድማ ተሓንዩ። ሃገሩ ኣብ ኩናት ሩስያን ዩክሬንን ኣድላይ ኮይኑ ተረኺባቶ ኒኩሌራዊ ኣፅዋር ክጥቀም ትኽእል እያ ክብል ዝፀንሐ ፑቲን ትማል ቀዳም 8 ሰነ 224 ኣብ ዘስምዖ መግለፂ ግና ሩስያ ኣብ ዩክሬን ኣብ ዝካየድ ዘሎ ኩናት ክትዕወት ኒኩሌራዊ ኣፅዋር ምጥቃም ግድነት ኣይኮነን ክብል ኣስሚሩሉ። ኣብ መላእ ዓለም ዝረአ ዘሎ ምዕባለታት ብቐረባ ንከታተሎ ኣለና ክብል ዝገለጸ ፑቲን ሃገሩ ኒኩሌራዊ ኣፅዋር ክትጥቀመሉ ዝግብኦ ኩነታት ብዝምልከት መምርሒታት ክትክልሶ ከም ትኽእል እውን ኣስሚሩሉም።